ሚኒስትሪ ወጻኢ ጉዳያት ሽወደን ብዝተፈላለየ ውልቃዊ ውሳነ ካብ ሃገር ንዝወጹ ሰባት ኣብ እዋን ጸገም ንምምላሶም ክሕግዝ ርግጸኛ ከም ዘይኮነ ሓቢሩ። ስደተኛታት ካብ ማእከል ባሕሪ ናብ ዝመጽዎ ገማግም ባሕሪ ሊብያ ክምለሱ ዝገበረ መራሒ መርከብ ኣብ ኢጣልያ ብሰብኣዊ ገበን ቤት ፍርዲ ክቐርብ እዩ ተባሂሉ ኣሎ። ሰላም ንዓኹም ይኹን ክቡራት ተኸታተልቲ መደብ ኣልኮምፒስ ትግርኛ፣ ከመይ ቀኒኹም? ኣርእስታቱ ክትሰምዑ ጸኒሕኩም። ንሎሚ ሶኒ 20 ሓምለ 2020 ዘዳለናዮም ዜና ናብኹም ከብለ። ምሳኹም ዘለኹ ንያት ሚካኤል እየ። ናብ ዝርዝራቱ። ሚኒስትሪ ጉዳያት ወጻኢ ድሕሪ እቲ ንምዝንጋዕ ዕረፍትን ካልእ ጉዳያትን ምኽንያት ብምግባር ኣብዛ ሓጋይ ካብ ሃገር ብመገሻ ንዝወጹ ሰባት ኣብቲ ዝገሽዎ ሃገር ብሰንኪ ኮቪድ-19 ንዝመጽእ ዝኾነ ለውጢ ሕግታት ናይተን ዝገሹለን ሃገራት እንተኣጋጢሙ መንግስቲ ሽወደን ሓገዝ ክህብ ርግጸኛ ከም ዘይኮነ ኣብ ዝሃቦ መብርሂ ኣፍሊጡ። ሚኒስትሪ ወጻኢ ጉዳያት ነዚ መተሓሳሰቢ ደጊሙ ዘውጽኣሉ ምኽንያት ኣብዚ ቀዳመ ሰንበት ኣብ ሃገረ ስፔን ዳግመ ምልባዕ ቫይረስ ኮሮና ብዝለዓለ ናህሪ ብምኽሳቱ ተፈጢሩ ዘሎ ቅልውላው ምኽንያት ዝገበረ ተባሂሉ ከም ዝግመት ይእመን። ኣብ ዝበዝሐ በጻሕቲ ዘዘውትርዎ ከተማታት ወሰናስን ባሕርን ስፔንን ፖሊስ ብመጉልሒ ድምጺ ኩሉ ሰብ ናብ ቤቱን ሆቴሉን ክኣቱ ብዝኣዘዝዎ መሰረት ካብታ ሃገር ሓድሽ ናይ ምንቅስቓስ እገዳ ተመሓላሊፉ ከም ዘሎ ጸብጻባት ኣረጋጊጾም። ሚኒስትሪ ጉዳያት ወጻኢ ኣቐድም ኣቢሉ ሰባት ንኣድላይን ህጹጽን እንተዘይኮይኑ ካብ ምጋሽ ክቑጠቡ ኣጠንቂቑ ምንባሩ ይዝከር። እቶም ኣብ ሓምለ 2018 ካብ ሊብያ ተበጊሶም ዓለም ለኻዊ ማያት ምስ ሰገሩ ብሓንቲ ኣብ ሓለዋ ባሕሪ ተዋፊራ ዝነበረት ኢጣልያዊት መርከብ ተገዲዶም ናብ ሊብያ ክምለሱ ድሕሪ ምግባር ናይ 101 ስደተኛታት ኣብ ሓደጋ ከም ዝወደቑ ዝተገብረ ጸረ ሰብኣዊ መሰል ስደተኛታት ፍጻመ ዝተጠርጠረ መራሒ መርከብ ካፒተን ተሓታቲ እዩ ብምባል ናብ ፍርዲ ክቐርብ ከም ዝተወሰነ ጸብጻባት ኣረጋጊጹ። ብመሰረት ሰበ ስልጣን ኣኽበርቲ ሕጊ ኢጣልያ፣ እቲ ፍጻመ ንብዙሓት መሰላት ስደተኛታት፣ ዓለም ለኻዊ ሕግታት ሰብኣዊ መሰላትን ከምኡውን ሕግታት ጣልያን ዝጠሓሰ ኮይኑ ብምርካቡ፣ እቲ መራሒ መርከብ ካፒተን ተሓታቲ ክኸውን ስለ ዝተጠርጠረ ኣብ ቅድሚ ፍርዲ ክቐርብ ከም ዝተወሰነ ይገልጹ። ከም ዝፍለጥ፣ ኣብታ ናብ ሊብያ ዝተመልሰት ጃልባ 101 ስደተኛታት፣ ኣብ መንጎኦም ህጻናትን ነፍሰ ጾራትን ከም ዝነበሩን፣ ኣብቲ እዋን እቲ ናብ ቀንዲ ብሰብኣዊ ክብሪ ዝኽሰሱ ሓይልታት ጸጥታ ሊብያ ምስ ተረከቡ፣ ብዛዕባ ኩነታቶም ዝፍለጥ ነገር ከም ዘየለ ጸብጻባት የረጋግጹ። እቲ መስርሕ ፍርዲ ኣብ ወርሒ 9 ናይዚ ዓመት ብወግዒ ከም ዝጅመር ክፍለጥ ተኻኢሉ ኣሎ። ኣብ ዞባ ስኮነ ኩሎም ናይ ህዝቢ መጓዓዝያ ኣገልግሎት ዝህቡ መራሕቲ መጓዓዝያ ለበዳ ኮሮና ንምክልኻል ኣብ ዝግበር መኸተ ክሕግዝ ተባሂሉ ኣብ መዓልታዊ ስርሖም መጠንን ዓቐንን ተጓዓዝቲ ገደብ ክውስኑ ሓላፍነት ከም ዝተዋህቦም ምምሕዳር ዞባ ስኮነ ኣፍሊጡ። ዝኾነ መራሒ ኣውቶቡስ ይኹን ዓበይቲ ካልኦት ህዝባዊ መጓዓዝያ እታ ዝዝውራ ዘሎ መጓዓዝያ ዝተወሰነላ ዓቐን ሰባት እንተዳ መሊኡ ተወሳኺ ተጓዓዝቲ ከይሰቅሉ ክውስን ከም ዘለዎ ምግባሩ ኣብ ማሕበራዊ ምንቅስቓስ ክህሉ ዝኽእል ርሕቐት ብምሕላው ንምስፍሕፋሕ ለበዳ ኮሮና ኣብ ምግታእ ተራ ክህልዎ ተባሂሉ ከም ዝተኣመነሉ እቲ ምምሕዳር ኣፍሊጡ ኣሎ። ከም ዝፍለጥ ዞባ ስኮነ ብለበዳ ቫይረስ ኮሮና ዝተጠቕዑ ሰባት ብቁጽሪ ዝወሓዱ ምዃኖም ጸብጻባት የረጋግጹ። ኣብ ጎረቤት ሃገር ዴንማርክ ሓደ ዴንማርካዊ ዜግነት ዘለዎ ትውልዲ ሶርያዊ ውልቀ ሰብ ካብ ዴንማርክ ናብ ሃገረ ሶርያ ኸይዱ ኣብ ኲናት ብምስታፉ ጥራይ ዘይኮነስ ኣብቲ ኲናት ዝተሳተፈሉ እዋን ንዴንማርካውያንን ረብሓ ሃገር ዴንማርክን ንምህሳይ ዝሓለነ ምንቅስቓስ ብምግባሩ ብኽሲ ሃገራዊ ክሕደት ኣብ ቅድሚ ፍርዲ ከም ዝቐረበ ኣኽበርቲ ሕጊ እታ ሃገር ሓቢሮም። እቲ ወዲ 29 ዓመት ከም ዝኾነ ዝንገረሉ ሶርያዊ ዴንማርካዊ ኣባል ተዋጋኢ ሓይልታት ሶርያ ነበር፣ ድሕሪ ኣብ ውግእ ዝወረዶ ማህሰይቲ ብኣስገርቲ ተሓጊዙ ንቱርኪ ብምእታው ኣብ ትሕቲ ሓይልታት ጸጥታ ቱርኪ ከም ዝጸንሐን ድሒሩ ንዴንማርክ ተመሓላሊፉ ከም ዝተዋህበ ይፍለጥ። ኣብ ታሪኽ ዴንማርክ ኣብ ውሽጢ 70 ዓመታት ብክሕደት ሃገር ዝኽሰስ ዘሎ እዚ ሶርያዊ ዝመበቆሉ መንእሰይ ካልኣይ ሰብ ምዃኑ ተሓቢሩ። ኣብ ዝበዝሓ ሃገራት ዓለም መሸፈኒ ኣፍን ኣፍንጫን ወይ ከኣ ማስክ ምህላው ግዴታ ይኸውን ከም ዘሎን ንለበዳ ምስፍሕፋሕ ኮሮና ሓጋዚ ኮይኑ ስለ ዝተረኽበ ሃገራት እዚ ዝዓይነቱ ኣገባብ ንምክልኻል ምስፍሕፋሕ ለበዳ ኮሮና ሓጋዚ እዩ ብምባል ኣብ 130 ሃገራት ከም ቀንዲ ቅድመ ኩነት ኮይኑ ከም ዘሎ ጸብጻባት ዓለማዊ ውድብ ጥዕና ይሕብሩ። ብመሰረት እቲ ሓበሬታ መሸፈኒ ኣፍን ኣፍንጫን ምጥቃም ከም ናይ ጥዕና ምኽርን ስምምዕን ኣባል ሃገራት ዓለማዊ ንክኸውን ብውድብ ጥዕና ዓለም ማለት WHO ምሕጽንታ ክቐርብ ኣብ ግምት ተኣትዩ ከም ዘሎ እቲ ሓበሬታ የመልክት። ከም ዝፍለጥ ኣብዚ እዋን ሓጋይ ብዙሓት ሃገራት ነቲ ኣንቢሮንኦ ዝጸንሓ ናይ መገሻን ማሕበራዊ እገዳታትን ድንገታትን ከፋኹሳ ብምጅማረን ካልኦት መተካእታ መምርሒታት ከውጽኣ ትጽቢት ይግበር። ሓጸርቲ ዜናን መዘኻኸርን። ዞባ ስኮነ ብቫይረስ ኮሮና ዝሓመሙ ተሓከምቲ ወይ እውን ዝተለኽፉ ኣዝዩ ዝተሓተ ቁጽሪ ሰባት ከም ዘለዎ ሰበ ስልጣን ሕክምና እቲ ዞባ ኣፍሊጦም። እዚ ኣወንታውን ዘሐጉስን ዜና ኣብ መላእ ዞባ ስኮነ ዓቢ ባህታ ፈጢሩ ከም ዘሎ ጸብጻባት ኣረጋጊጾም። ኣብ ኢራን ጸረ መንግስቲ ሰላማዊ ሰልፊ ካብ ዝተሳተፉን ከም ዝውደቡን ዝእመነሎም ሰለስተ ሰባት ቤት ፍርዲ እታ ሃገር ዝተበየነሎም ናይ ሞት ፍርዲ ተፈጻሚ ከይከውን ላዕለዋይ ቤት ፍርዲ እታ ሃገር ደው ከም ዘብሎ ንትካላት ፍትሕን ጠበቓታት እቶም ፍሩዳትን ብምጥቃስ ማዕከናት ዜና እታ ሃገር ሓቢረን። መጻኢ ኩነታት እቶም ክሱሳት እንታይ ከም ዝኸውን ዝተፈልጠ ነገር ከም ዘየለ ይንገር። ኣብ ሃገረ ስፔን ብፍላይ ከኣ ኣብ ከተማ ባርሴሎና ብሰንኪ ዝተኸስተ ዳግም ምልባዕ ቫይረስ ኮሮና ተኸቲሉ ኩሉ ምንቅስቓሳት ክዕጾ ከም ዝተገብረ ሰብ መዚ ጥዕና እታ ሃገር ኣመልኪቶም። ብመሰረት እቲ ሓበሬታ ኣብ ቱሪስት ብብዝሒ ዝረኣዩለን ከባቢታት ዓቢ ምጭንናቕ ይረኣይ ከም ዘሎ ተሓቢሩ። ምስፍሕፋሕ ለበዳ ኮሮና ይቕጽል ኣብ ዘለወሉ እዋን ሸለልትነትን ምዝናይን ሓጋዚ ስለ ዘይኮነ ኣተኩሮና ክንሕሉ ነዘኻኽር። ኢድና ብጽሬት ብምሕጻብን ኣብ ኩሉ ምንቅስቓሳትና ኣብ መንጎ ሰባት ዝህልወና ርሕቀትና ክንሕሉ ነዘኻኽር። ካብ ዘየድሊ ሸገርገርን ሻቕሎትን ተቖጢብና ርግኣትን ከነዘውትርን ካብ ሰብ መዚ ዝወሃቡ ሓቀኛታት ሓበሬታ እንዳተጠቐምና ከነተግብሮም ነዘኻኽር። ዝኸበርኩም ተኸታተልቲ መደብና፣ መደባት ኣልኮምፒስ ትግርኛ ብዝተሳለጠ መንገዲ ንምክትታል ኩልኹም ተጠቐምቲ ኣንድሮይድ ኣፕሊኬሽን ተዳልዩልኩም ስለ ዘሎ ኣልኮምፒስ ትግርኛ ኢልኩም ብምውራድ ክትጥቀሙ ትኽእሉ ኢኹም። ብተወሳኺ ኣብ ዩቲዩብ ዝርከብ ቻነልና ኣልኮምፒስ ትግርኛ ኣባላት ንምዃን ሳብስክራይብ ብምግባር ተሳታፍነትኩም ክተረጋግጹ ንላቦ። ንሎሚ ዘዳለናዮ ዜናዊ መሰናድኦና እዞም ዝተኸታተልኩሞም እዮም ነይሮም። ኣብ ዝመጽእ ናይ ዜና ፈነወ ክሳብ ንራኸብ ሰሰናዩ ንዓኹም። ደሓን ቀንዩ።